Today, Eritrean forces are operating in Tigray in active coordination with the TPLF, the organization Eritrea spent 2 years trying to annihilate. That reversal does not require a conspiracy theory to explain. It requires only one sentence. Abiy Ahmed publicly named Eritrea's port of Assab as a candidate for Ethiopia's Red Sea access, and Isaias Afwerki decided in that moment that a weakened, landlocked neighbor of 135 million people was more useful to Asmara than a strong allied one. Every Eritrean strategic calculation since then has followed from that single pivot. The reported Eritrean training of Fano militias, the coordination meeting. كم تريو ዘለኹም ቲ ትንተናታት ብጉዳይና ኤርትራን ኢትዮጵያን ዝወሃብ በመሰረቱ ኤርትራ ንኢትዮጵያ ከተፈራርሳ መደብ ዘለዋ ወይ እውን ሕማቅ ክትገብራ ትደሊ ንፋኖ ትሕግዝ ንሸነ ትሕግዝ ንህወሓት ትሕግዝ ንኻልኦት ትሕግዝ ዘላ ኣብይ ኣሕመድ ናብ ሉላዊ ኣፍደገ ባሕሪ ናይ ኤርትራ ስለዝጠመተ እዩ ዝብል ዘረባ እዩ ዘሎ ወል እኹል ምክንያት ኣይኮነን ዲ ኮይኑ ሓደ ሉላዊ ኣፍደገ ባሕሪ ናይ ሃገር ብሓይሊ ክወስደ ምባልሲ ናይ ኤርትራ ነፍሳ ንክትከላኸል ኩሉ ኣብ ጣውላ ዘለዎ ኩነታት ክትጥቀማ ይፍቅደላ እንዲ ኮይኑ ወል እሱ ጥራይ ግን ኣይኮነን እዚ እቲ ክፋል ናይቲ ሓቂ ኢቨን ነቲ ክፋል ናይቲ ሓቂ ገይሮም ዘውፅዎ ከምዚ ኤርትራ ካብ ዜሮ ተበጊሳ አንጻር ኢትዮጵያ ከም ትኸይድ ዘላ ዝገብርዋ ዘሎ ቅቡል ዝኾነ ሌጂቲሜት ሕቶ እዩ ንኤርትራ ነዚ ስጉምቲ እዚ ንክትወስድ ምክንያቱ ኣብ ሉላዊ ኣፍደገ ባሕርናታ ዝግበር ዘሎ ዕንደራ ንቐፅል ኣብ ልዕሊ እቲ ካልእ ዝገብርዎ ዘሎ ማለት እዩ በተግባር ያጣቸው የኢህአዴግ ሰራዊት አዲስ አበባ ሲቆጣጠርና የኤርትራ ህዝባዊ ነጻነት ግንባር አስመራርና አሰብን ሲይዝ ነው። በወቅቱ የነበረው የኢትዮጵያ ሽግግር መንግስት ኤርትራ የራሷን ዕድል በራሷ እንድትወስን በመፍቀዱም አሰብ በኤርትራ ቁጥጥር ስር ወደቀች የሚለው የታሪክ ጥፋት የቅርብ ጊዜ አሳዛኝ እውነታ ነው። ይህ ሀቅ ከ27 ዓመታት በኋላ የህዝብ ቁጥር ይጨምሯል፣ የህልውና ጥያቄ ያድርጓል። ፕሮፌሰር ያዕቆብ አርሳኖ የኢትዮጵያ የባህር በር ጥያቄ መልስ ማግኘት ለኤርትራም ይሁን ለቀጠናው የሚሰጠው ፋይዳ ትልቅ ስለመሆኑ ይናገራሉ። የባህር በር ኢትዮጵያ ያስፈልጋታል ነው። ለኤርትራም ባህር በሩን መጠቀም አለባት። እንግዲህ ኤርትራ ባህር በሩን የምትጠቀመው የኤርትራ አስተዳደር ባህር በሩን የሚጠቀመው የኢትዮጵያን ኢኮኖሚ ይዞ ነው። ከዛ ውጭ ሊጠቀም አይችልም። ኢትዮጵያም ደግሞ ኢኮኖሚዋን ለማዳበር ያንን ባህር በር መጠቀም በጣም ተገቢና አስፈላጊ ነገር እቲ ስነመጓዝ ዝጥቀመሉ ዘይውዳእ ሓሸውየ እዩ ግን ዘይውዳእ ሓሸውየ እሳቶም ክሳብ ዘይሰልቸው ነቲ ሉላውነትና ንምክልኻል ንሕና ክንስልቹ የብልናን ምክንያቱ ኩናት መጀመርያ ሌጂቲመሲ ክትፈጥረሉ ክትክእል ኣለካ ተቐባልነት ክትፈጥረሉ ክትክእል ኣለካ ተቐባልነት ምፍጣር ናይ ኩናት ማለት ድማ ኩሉ ግዜ እንታይ እዩ ቅቡል ምክንያት ኣለና ነዚ ንገብሮ ዘለና ኩናት ንኽብሉ እዮም ዝፅዕሩ ዘለው 130 ሚልዮን ዝብል ቁፅርና ተጠቀምካ ኣፍደገ ባሕሪ ዘይብሉ ተዓፅዩ ኣሎ ካብቶም ኩለን ሃገራት ኣብቲ ዘለዋ ባሕሪ ዘለወን ድማ ናብ ኤርትራ ጥራይ ዘቕንዐ ፕሮፓጋንዳ ኢና ንርኢ ዘለና ናብ ካልኦት ሃገራት ብሓይሊ ከይድና ክንወስድ ኢና ትብል ዘረባ ብሕም ኣይብልዎን እዩ ብሕም ናብ ካልኦት ሃገራት ኩለን እተን ሃገራት ኣብ ዙርያ ኤርትራ ዘለዋ ካብ ኤርትራ ይጠቕማ ሓደ ካብቲ ውልዕ ዝብለካ ካብዚ ዝብገስ ኢትዮጵያ ካብ ምስ ኤርትራ ክገብርዎ ዝኽእሉ ካብ ጅቡቲ ክወስድዎ ይቐልል ምክንያቱ ጅቡቲ ብቁጠባ ወላ ካብ ኤርትራ አይደኖ ወደብ ኣለዋ ገለ ክትብል ትኽእል ኢኻ ግን ጅቡቲ ሃገር ነፍሱ ክከላኸል ዝኽእል ሃገር ኣይኮነን ዓቕሙ ስለዝፈልጥ ግን ካልኦት ድርእታት ሒዙ ስለ ዘሎ ኣብይ ኣሕመድ ክደፍሮ ይከኣልን ወላ እታ ሶማልያ መንግስቲ ሶማልያ ንዝበፅሐ ክፋል ናይ ሶማልያ ኣይቋፀሮን እዩ ንዝበፅሐ ክፋል ናይ ሶማልያ ኣይቋፀሮን ነታ መቃዲሾ ከማን ከውሕሳ ሽግር ኣለዎ ኢቨን ካብ ሶማልያ ወላ ኢትዮጵያ ዝኩሉ ታሪክ ከለዎም ዝኩሉ ካብ 2006 ኣትዮም ኣብ ውሽጡ ክንደይ ሓሸውያ ክገብሩ ከለዉ انت واحد بحر كمان كوزي قالوا ناو مالت نيرترا وريروم مش 30 عام حيزو ما نيروم قوفيت حيزو ما نيروم اب صوماليا كاكل تشنش دشتن جميرو وراراك عيدوم نتي شعوب زنبره مرحنت ايرفراتو دغفو زنبرت يايلوم نيرترا نابغدا ايتيوم ورارا بصوماليا تخايدو كاف شعوب حساب حجي بزح سراويت نا ኢትዮጵያ ኣብ ኢትዮጵያ ኣሎ ኣብ ሶማሊያ ኣሎ ገሊዩ ከም ዓቃብ ሰላም ካላይ ድማ ከም ባይላተራል ናይ ክልተ የርክብ ተባሂሉ ዝነበረ ሕጂ እኮ ናይ ግብፂ እውን ኣትዩ ገሊኡ ገለ ክፋል ቦቱ ክትኮ ይኽእል ይበሃል ኣሎ ትርኩ እውን ኣትዮም እዚ ማለት እዚ ኩሉ ኣብኡ ከለዉ ኣብቲ ገባሕሪ ሒዞም ዝኾነ ይኹን ዲል ክገብሩ ይኽእሉ ነይሮም እዮም ግን ኣይደልዩን እዮም እዞም ሰባት እዚኣቶም they don't have that kind of plan the only ንሳቶም ኣብቲ ገባሕሪ ዝብሉ ናብ ኤርትራ ክኸውን ከሎ ጥራይ ካብዚ ዝኸፍእ ድፍረት ክህሉ ክእል ዶ ካብዚ ዝኸፍእ ዕንደራ ክህሉ ክእል ዶ ነቲ ንዓመታት ዝበደልዎ ህዝቢ ነታ ንዓመታት ዝበደልዎ ሃገር ሞሎሜሉ ላውነት ሒዛ ዘላ ተተመሊሶም ኣክንድነት ቀደም ዝገበርዎ ገበናት ክሳክን ህቢና ይቅረበሉና ገለ ክንዲ ዝብሉ ናትና ይነሩ ብጌጋይና ገዲፍናዮ ክምለስ ኣለና እዮም ዝብሉ ዘሎ ስለዚ እዚ ዘረባ እዚ ከም ሓደ ኤርትራዊ ኣመና ቁጣዒ ዝፈጥረሉ ዝጥቀምሉ መገድ ድማ
130 مليون دي ولا 600 مليون نعنا زقد سايكونن تزربا كل غزي زبير ترا يوسخ يلن وحدي تزبي نزو كل جماعه بحر يحيزو نعنا يخلكلنا له كم زبالي لنا بعلم قد سلامتاي تقوموا له وصف مخنياتو ኤርትራ ዝከላኸለላ ብዙሕ ዓቕሚ የብላን ኣብ ማሕበረሰብ ዓለም ንነፍሶም ጠጠው ኢሎም ዘሎ ሓይሊ ስለ ዘለዎም እምበር ብሓይሊ ወሰድናዮ ሓይሊ ስለ ዘይብልና ወሰድናዮ ኣብቲ ናይ ዲፕሎማቲክ ወርልድ ግን ኤርትራ ክንዳኸማ ንኽእል ኢና ይብሉ ነይሮም ወል ኣብቲ ግብፂ መፅኡ ስለ ዘሎ ሕጂ እቲ ዘረባናቶም ኣብ ማሕበረሰብ ዓለም ተሰማዕነት ይረክብ የለን ስለምንታይ ግብፂ ከምኣቶም ብዙሕ ህዝቢ ዘለዎ ዲፕሎማቲካሊ ድማ ካብኦም ዝዓብዩ ግብፂ ድማ ንኤርትራ ፍሉይ ሓለፋ ምግባር የድልዮን እዩ ነቲ ዓለም ለኻዊ ሕጊ ብምጥቃስ ጥራይ ዳስዋይ ድማ ግብፂ ኣብ ነፍሲ ወከፍ ርክብ ምስ ኤርትራ ሉላውነትን ግዛታዊ ሓድነትን ናይ ቀርኒ ኣፍሪካ ናይ ኩለን ሃገራት ክኽበር ክኽእል ኣለዎ ንዑ ዝደፍር ድማ ቀይሕ መስመር እዩ ዝብሉ ንዓለም ለኻዊ ሕጊ ከኽብሩ ስለ ዝፍትኑ ኣንጻር ማንም ሃገር ይዛረቡ የለውን ኢትዮጵያ ብግምጣሉ ነዚ ነገር እዚ ዋላ እውን እቲ ኤርትራ ምስ ኣሜሪካ ክትገብሮ ትፍትን ዘላ ዝምድና ንዑ ንምስባር ዝኸድዎ ዘሎ ከረይኩም እየ ኢትስ ጀስት መወዳእታ የብሉን ኣብዚ እንታይ ኢሎም ኣውፅኦም ኣለዉ ኣርቲክል ነዚ ምስራኻት ዕላማናቶም መንሸር ገይርዎ የዚ ቲቦርናጊ እቲ ሓደ ካብቶም ናይ ኣሜሪካ ዲፕሎማትስ ናይ ቀደም ዝነበረ ሕልፍ ዝበለ ፅሊ ናይ ኤርትራ ዘለዎ ፅሊ ናይ ኤርትራ እንዲ ዘለዎ ግን ፅሊ ናይ ኢሳያስ ናይ ፕሬዚደንት ኢሳያስ ከም ዘለዎ ገይሩ ክሸጠልና ድፍት ኣነ ናይ ፕሬዚደንት ኢሳያስ የፀልም በር ንህዝቢ ኤርትራ ኣይፀልኦን እየ ዝብል ወይ እሳቶም ብዛዕባ ሉላዊ መሬት ናይ ኤርትራ ሉላውነትን ቀፃልነትን ናይ ኤርትራ እናተዛረቡ ከለዉ እዩ ዝኾነ ኣሜሪካ ሲ ኣብ ዝሓለፈ ሓንቲ ደ ኢኮኖሚስት ዝበሃል መፅሄት ሓደ ኣርቲክል ፅሒፍ ነይሩ እሱ ድማ ካን ኤርትራ ቢ ብሮት ባክ ፍሮም ደ ኮልድ ንኤርትራ ሲ ካብቲ ዘላቶ ቁርን ዝሓልን ከነጥሕና ንኽእል ዶ ከነውፅኣ ንኽእል ዶ ክትወፅእ ትኽእል ዶ ካብቲ ተነፅሎታ ሲ ክትወፅእ ትኽእል ዶ ናብ ማሕበረ ዓለም ክትወፅእ ትኽእል ዶ ኢሎም መንግስቲ ኣሜሪካ ምስ ኤርትራ ርክብ ንክገብር ብመንገዲ ግብፂ ብዙሕ ፃዕሪታት የካይድ ከም ዘሎ ናይ ግዲ ድማ ምስ ኤርትራ ርክብ ክገብር ዝፍትን ዘሎ እዩ ዝመስል ኢሎም ኣብ ኣውፅኦም ነይሮም ዛ ኤርትራ ብዙሕ ሕማቕ ፅሒፎም ነይሮም ግን ብውሕዱ ኤርትራ ኣገዳሲ ተራ ትፃወት ዘላ መርሕነት ናይ ኤርትራ ድማ ኣብዚ ጉዳይ እዚ ዓብ ተራ ከም ዘለዎ ኣብዚ ሕጂ ዘለናዮ መድረኽ እዮም ዝገልፁ ካብኡ ቀፂሎም ነዚ ኣብ ግምት እትዮም እንታይ እዮም ዝብሉ ኢትዮጵያውያን ነታ ንሶም ዝበልዋ ብግምጣሉ ኤርትራ ክትወፅእ ኣይትኽእልን እያ ምክንያቱ ምስ ኤርትራ ምስራሕ ትርጉም የብሉን ኢሎም ይምግቱ ኣለዉ ኣብዚ እንታይ ዝብለካ ዋሽንግተን ኢስ ፕሪፓሪንግ ቱ ሊፍት ዋሽንግተን ኣብ ኤርትራ ዘሎ እገዳ ከልዕልዎ ይፍትኑ ኣለዉ ኣነ ከም ዝሰምዖ ዘለዎ ካብ ዝተፈላለየ ምንጭታት እቲ እገዳ ከም ተላዕለ እዩ እገዳ ተላዒሉ እዩ ምክንያቱ ካብ ዝተፈላለየ ምንጭታት ከማን ኢለኩም ተጋገ ኣምባሳደር ግርማይ ሓይለ ኣብዚ መፅኡ እገዳ ኣብ ልዕሊ ኤርትራ ዘሎ ተላዒሉ እዩ ተላዒሉ ዘይኮነ እቲ እገዳ ዓመታዊ ክሕደስ እዩ ነይርዎ እዚኣ ፕሊዝ ፅቡቅ ጌርኩም ተዛርባ ምክንያቱ ገለገለ ሰብ ኣሎ እቲ እገዳ ኣይተላዕለን ኢሉ ዝምጉት ኣሎ ክሳብ ሕጂ if you don't know just shut up ኣምባሳደር ግርማይ ሓይለ መፅኡ እቲ ወሪድና ዝነበረ እገዳ ዓመታዊ ክሕደስ ዝግብኦ እዩ ዓመቱ ወዲኡ ዶናልድ ትራምፕ መጀመርያ ምስ መፅእ ሓንሳብ ሓዲስዎ ሕጂ ግን ክሕድሶ ኣይደለየን እዚ ማለት ማለት እቲ እገዳ ክቕፅል እያ ኣይበለን ክቕፅል ኢሉ እንተፈሪሙሉ ጥራይ ዝቕፅል እንተዘይፈሪሙሉ እቲ እገዳ የብቅዕ ማለት እዩ ስለዚ ኣብ ልዕሊ ኤርትራ ዝነበረ እገዳ ተላዒሉ እዩ ዘሎ ቴክኒካሊ ኦፊሻል ምግላፅ የድዮ ዶ ኣሜሪካ ከምኡ ኢላ ክትዛረብ ይግባእ ዶ ኣይደኖ ክግባእ ከውን ይፅቡቅ ምኾነ ነይሩ ንዓለም እውን መስማዓና ግን ኤርትራ ቴክኒካሊ እቲ እገዳ ከምዘይ ቅፅል ከም ዝተገበረ እዩ ዝንገር እዚ ሓደ እዩ ነዚ ነገር እዚ ከም ብሓድሽ ናብ ኤርትራ ንዑ ንምምላስ ዝግበር ዘሎ ወላ እቲ ኣሜሪካ እውን ብወቅዕ ዘይምዝራቡ ዕላማ ክህልዎ ይኽእል እዩ ምክንያቱ ገለ ነገራት ካብ ኤርትራ ዝደልይዎ እንተዘይሰሊጥዎም ደጊሞም ናብኡ ክመልሱ ስለ ዝደልዩ ድዩ ወይስ እንታይ እዩ እቲ ድሕርሕር ዘብሎም ዘሎ ንግደፎም ምክንያቱ ኣብ ቀርኒ ኣፍሪካ ናይ ብሓቂ ሕማቕ ኣካይዳ ይኸዱ ኣለዉ እዮም ኣብ ሱዳን ዝገብርዎ ዘለዉ ንሪኢ ኣለና ኣብ ህወሓት ዝገብርዎ ዘለዉ ንሪኢ ኣለና ብዓብዩ ኣብ ሶማልያ ዝግበር ዘሎ ኣካይዳ እውን ንሪኢ ኣለና ሕጂ እዚ ኩሉ ደሚርካ ሪኢኻ ቀሊል ዘይኮነ ኩነታት ከም ዘሎ ንብልፅግና ንምሕጋዝ ዝግበር ዘለዎ ንሪኢ ኣለና ቀፂሉ እንታይ ይብላ ኣሎ ሞቲቬሽንስ ሕጂ ገለገለ ሰባት ሕጂ በዚኣ እዮም ዝደናገሩ እንታይ ኢሎም ኣሎ ኣብቲ ቀዳመይቲ ዋሽንግተን ኢስ ፕሪፓሪንግ ቱ ሊፍት ሳንክሽንስ ኦን ኤርትራ እገዳ ተላዒሉ ክነሱ ከልዕሎ ይብገስ ኣሎ እዮም ዝብሉ ስለምንታይ እገዳ ከም ዘሎ ክነግሩ ስለ ዝደልዩ ዶንት ፎል ፎር ኢት ንሳቶም ኣብ ልዕሊ ኤርትራ ዘሎ እገዳ ከም ዘሎ እዮም ንዓለም ከፍልጡ ዝደልዩ ፀላእትና ስለ ዝኾኑ we need to tell the world እቲ እገዳ ተላዒሉ እዩ መንግስቲ ኤርትራ እውን at some point ክገልፆ ክኽእል ኣለዎ ባህላ ያነ why are we hiding behind it ማለት እገዳ ተላዒሉና እቲ እገዳ ሲ ከምዘይሐደስዎ እንድሕር ተፈሊጡ ኮይኑ ሲ ስለምንታይ ዘይነብለሉ ኣምባሳደር ሃይለ ኣብቲ ዝሃበኒ ከይድኩም ኢንተርቪው ከይድኩም ስምዕዋ ፕሊስ ኣብቲ ናትና ላይፍ ፅቡቅ ዝኾነ ኤክስቼንጅ ጌርና ፅቡቅ ዝኾነ ኢንተርቪው ኣካይድና ነርና
ሓንቲ ካብቲ ዝበላ ወግዓዊ ክግለጽ ስለ ዝደለዩ ክኾኑ ክእሉ እዮም እቶም መንግስቲ ኤርትራ ዘይገለጽዎ ክብል ብምባል ሓሊፍዋ ነይሩ ግን ካብ ሽዑ ክሳብ ሕጂ ድማ ብድሕሪ መጋረጃ እንታይ ይገብሩ ኣለዉ ንፈልጦ ነገር የብልና ምክንያቱ መብዛሕትኡ ኔጎሲሽንስ ምስጢር እውን ክተሓዝ ስለ ዘለዎ ኣብ መንጎ ድሕሪ ወፂኡ ከምዚ ዶናልድ ትራምፕ ኣብ መንጎ ዝርርብ ኣብ ደገ ድሕሪ ወፂኻ ዘረባ ነገራት እውን ይቀያየር ስለ ዝኾነ ብዝኾነ ኣብ ምንታይ በፂሖም ኣለዉ ሕጂ ንፈልጦ የብልና ኣነ ትፈልጦ የብለይ ምስ ሓድሽ ነገር ምስ ሃለዎ ክነግረኩም እየ ብልፅግና ግን እንታይ ዝብሉ ዘለዉ ናይ ኣሜሪካ ምስ ኤርትራ ክሰርሑ ዝደልይዎ ዘሎ ምክንያት ቀንዲ እቲ ስትራቴጂካዊ ኣገዳስነት ናይ ቀይ ባሕርን ኤርትራ ድማ ኣብ ኣገዳሲ ቦታ ስለ ዘላ ነዚ ፅቡቅ ዝኾነ ጂኦግራፊካዊ ስትራቴጂካውን ኣቀማምጣ ናይ ኤርትራ ንዑ ንምጥቃም ነቲ ዘሎ ፀጥታ ድሕነት ናይቲ ባሕሪ ንምርግጋፅ ኤርትራ ዓብ ተራ ክትፃወት ስለ ትኽእል ወይ እውን ኣገዳሲ ቦታ ስለ ዘለዋ ኣሜሪካ ምስኦም ክሰርሕ መሪፃ እዮም ዝብሉ ዘለዉ ግን ናብ ታሪክ ምልስ ኢልና ክንነግረኩም ኣሜሪካ ቅድሚ ሕጂ እውን ኣብ 2016 ከምኡን 18 ምስ ኤርትራ ፅምዶ ክትዛተፍ ፈቲናያ ግን ፈሺሉ ይብላ ኣሎ ሓሰውቲ ኮይንኩም በፃብፅ ምስ ኣብዳ ፅቡቅ ኣይነበረትን ኤርትራ ኣሜሪካ ትደልዮ ዝፈሸለ ድማ ነቲ ንዓኹም ብልፅግና ንምድሓን ዝገበረቶ መንገዲ እውን ክኸውን ይኽእል እዩ ብዝኾነ እቲ ኮይኑ ካልኣይ ግዜ ገዳ ዝወረደና እኮ ነዚ ፈሽኳል ዝኾነ ብልፅግና ንምሕጋዝ ኣብ ዝተገበረ ቃልሲ እኮ ብርግፅ ንዑ ንምድሓን ኣይኮነን ነይሩ እቲ ዕላማ ግን እንተወሓደ ንዕኡ ኣብቲ መስርሕ ኣብ ብልፅግና ኣብ ኩርሲ ከም ዝቕፅል ዝተገብረሉ ኩነታት እውን ነይሩ እዩ ኣብኡ ብዝተገብረ ኩናት ድማ እዩ እቲ ገዳ ከም ብሓድሽ ወላ እኳ እቲ ናይ ሴኪሪቲ ካውንስል እንተደይኮነ እገዳ ግን ኣብ ልዕሊ ኤርትራ ክቐፅል ተገይሩ ቀፂሎም ኤርትራስ ፎሬን ፖሊሲ has swung between external patterns ባልበልያ ከይተቐድመ ክዝብልዋ ናይ ኤርትራ ናይ ወፃኢ ፖሊሲ ኩሉ ግዜ ፅግዕተኛ ኣብ ናይ ደገ ድጎማታትን መንግስቲ ኤርትራ መጋበርያ ናይ ደገ እዩ እቶም ናይ ደገ ለኣኽቲ ናይ መንግስቲ ኤርትራ ድማ ንሳቶም እዮም ነቲ ናይ ወፃኢ ፖሊሲ ናቶም ዝዝዝዎ እስራኤል ክትከውን ትኽእል ንሳ ኢራን ክትከውን ትኽእል ቀጠር ክትከውን ትኽእል ኢማራት ክትከውን ትኽእል ስዑድ ዓረብ ክትከውን ትኽእል ናትካ ዶ ወደይ ንጎረኒ ካልእ ሰብ ወሃብ እዩ ኣታ ክሳዕ ክንዲ ድዮም ሕፍረት ዝስእኑ ዝኾነ ኩሉ ግዜ እቲ ናቶም ንኤርትራ ጌርካ ምጥቃም ከም ፋሽን እዩ ዝውሰዳው ቀፂሎም ካረንት ጂኦፖለቲካል ኮንቴክስት ዩኤስ ስትራይክስ ኣገንስት ሁቲስ ኢን የመን ኤንድ ካልእ እቲ ኣብቲ ከባቢና ዘሎ ኩነታት ኣብ መንጎ ኣሜሪካ ናብሑቲ ትገብሮ ዝነበረት ምንቅስቃሳት ከምኡ እውን ሕጂ ኢራን ኣብ ወሽመጥ ሕርሙዝ ጌራቱ ዘላ ናብ ቀይ ባሕሪ ክመፅእ ዝኽእል ንኣሜሪካ ዓብ ስጋኣት ስለ ዝፈጥረላ ዘሎ ምስ ኤርትራ ንክትሰርሕ የገድዶም ኣሎ ስለዚ ናይ ኤርትራ ጂኦግራፊ ሜክስ ኢት ሰንትራል ቱ ዋሽንግተንስ ሪጂናል ሴኪሪቲ ካልኩላስ ስለዚ ናይ ኤርትራ ጂኦግራፊካዊ ኣቀማምጣ እንታይ ይገብራ ኣሎ ማእከላይ ቦታ ንኤርትራ ማእከል ስሕበት ይገብራ ኣሎ ነቲ ናይ ኣሜሪካ ናይ ዋሽንግተን ዞባዊ ርግኣትን ድሕነትን ወይ ከዓ ነቲ ናይ ሪጂናል ሴኪሪቲ ካልኩላስ ናይ ዋሽንግተን ኤርትራ ሰንትራል ሮል ከም ዘለዋ ገይርዋ ኣሎ ይብላ ኣሎ ሕጂ ኢሳያስ አፈወርቂ ስታንስ ፕሬዚደንት ኢሳያስ አፈወርቂ መርገፂውን ኢሎም ካብ ዛዕቡ ዝበልዎ ስምዑ Eritrea seeks transactional engagement on its own terms. ኤርትራ ኩሉ ግዜ ናይ ነዊሕ ዘይኮነ ናይ ሓፂር እንካን ሃባን ዘለዎ ዲፕሎማስያ ትኽተል ናይ ነዊሕ ዕላማ ዘለዎ የብላ ንሱ ድማ ኤርትራ ብናታ መንገዲያ ብናታ ኣገባብ እምበር ተለኣኺት ክትከውን ኣይትደልን እዮም ዝብሉ ዘለዉ ኣትሊስት ኣብዚ ሓቅኹም ኣለዎም እታ ሾርት ተርም ትራንዛክሽናል ዝብልዋ ዘለዎ ግን ሓሶት እያ ሽዑ እንታይ ይብሉ dismisses human right concerns criticizes US misguided policies ከምኡ ድማ ነቲ ሰብኣዊ መሰላት ዝበሃል ኤርትራ ትነፅጎ እያ ከምኡ ድማ ንናይ ኣሜሪካ ሚስጋይድድ ኣብ ኮቴሽን ማርክ ከምኡ ዝብል ፕሬዚደንት ኢሳያስ ኢሎም እዮም ነቲ ናይ ኣሜሪካ ዝንቡዕ ፖሊሲታት ድማ ተቃውሞ እያ ይብሎም ሓቂ እዚ እውን ኣትሊስት ፕሬዚደንት ኢሳያስ ኣክል ጭብጥ ኣለዎም ከምኡ እንተኢሎም ዝንቡዕ ምዃኑ ድማ ዓለም ምሉ እውን ዝምስክሮ እዩ ግን ነቲ ፀሊም ክትብሎ ይከኣል ድያ ኣብዚ ናይ ሎም ዓለም ፅቡቅ ድያ ይፅቡቅን ብዙሕ ክትዛረብ ትኽእል ኢኻ ምክንያቱ ሓቂ ብሓቂ ጥራይ ስትድሕነሉ ዓለም ኣይኮናን ዘለና ሓቂስ ኣበይ የድልየካ ኣበይ የድልየካ እውን ዳርጋ ዳግመ ግምት ትገብረሉ ኩነታት ኢና ዘለና ፖለቲካ ንፅድቂ ኢልካ ትሰርሕ ተለካ ፖለቲካ ቦታካ ኣይኮነን እዚኣ ኩሉ ግዜ ክዘክርዋ ዝመፅእ ዘሎ ወለዶ እቲ ዝመፅእ ዘሎ ወለዶ ኣብ ፖለቲካ መንግስቲ ሰማይ ክትኣቱ እንድሕር ኮይኑ መደብካ ፖለቲካ ይትኽኢድ ምክንያቱ ፖለቲካ ምሕሳብ ኣለዎ ምልኽባጥ ኣለዎ ንፃዕዳ ፀሊም ትብለሉ ኩነታት ኣሎ ሕማቕ እናገበርካ ፅቡቅ ኣጋ ኣለኹ ክትብል ትግደደሉ ኩነታት ብዙሕ እዩ ዘሎ ወይ እውን እናሰረቀ ከለዉ ሕማቕ እናገበር ከሎ ኣይገበርኩን ኣይባዕልኩን ምባል ኣለ ፖለቲካ ስለዚ ናይ ሞራል ፅድቂ ተደሊኻ ፖለቲካ ቦቱ ይኮነን ኣብ ካልእካ ኮንካ ኣብ ካልእ ናይ ግብረ ሰናይ ማሕበራዊ ድገለ ኮንካ ፅቡቅ እናሰራሕካ ኣብ መንግስቲ ሰማይ ክትኣቱ ትኽእል ኢኻ ፖለቲካ ክትከይድ ኮይንካ ግን ኣም ሶሪ ዓለምና ብሓሶት እያ ትሰርሕ
تا بوليتيكا دما دارغا حسوتن شفتن أكلنا تقيني لومي look at Donald Trump so الله يوم جيتها عمت حمومة متى سالسيتيا إجبت سرولي لما له كايرويس mediating نتي أمونغ إيرتران أمريكان زقبر زلو زررب قبتيات تماخلو دلا تشمغلوم زلايلا قبت دما بمصرتو أنصار إثيوبيا نيثيوبيا أب جرد زلوا كنتاتن أب كعب حرد زلوا دليتاتن كلتيو قبتي أنصار يعيب له سلازي أمريكا بمنقد قبت مسير ترى أركت فترة تلان إثيوبيا تقوانيا خمسة لاكر دوم خلالو مهنياتو نا إثيوبيا حلمتات تقوحيفو ናይ ግብፂ ድሌታት እዩ ክግበር ዝፍተን ዘሎ እዚ ድማ ንኣሜሪካ ምስ ኢትዮጵያ ዘለኩም ዝምድና ሓደጋ ክፈጥረሉ ከም ዝኽእል ኣስተውዕሉ እዩ ዝብሎም ዘሎ ካብ ልመና ሓሊፍኩም እንታይ ከይትገብሩ ኢኹም ዝብሎም ግን የለን ብዝኾነ ለማን ተፈራርህ እንታይ ከምፅእ ክእል እዩ ትዕቶ ክትልምኑ ክትከዱ እንዲኹም ዋላ ተፈራራኩም ዘይክትልምኑ ኢኹም ኣብታ ትልምኑላ ግዜ ድማ ነቲ ተፈራርህዎ ዝነበርኩም ክትገጥፍዎ ኢኹም risks for Washington يبلو engagement risks entangling US in regional rivalries ስለዚህ ንኣሜሪካ አንተ ሓደጋ ክፈጥር ኣላ ይኽእል ይብሉ ብሓፈሻ ንኢትዮጵያ ኣጓኒዮም ብናይ ግብፂ መንገዲ ምስ ኤርትራ ዕርቂ ምግባር ፀገም ክኾኖም እዩ ናይ ኤርትራ መንግስቲ ድማ ብፕሬዚደንት ኢሳያስ ዝዝወር መንግስቲ ስለ ዝኾነ ፅባሕ ንጎ ናበይ ከም ዝኸይድ ኣይትፈልጥዎን ኢኹም ይብሉ ይዓይባት ናይ ኣቢ ካብ ኣፍንጩ ኣርሒቑ ዘይሓስብ እዩ ንነዊሕ ዝሓስብ ድሓን كم دما US credibility in the horn of قرن أفريقيا دما تأماننا نا أمريكا شجر كوني بللو يا أبي أحمد يبا قرن أفريقيا تأماننا زلوا محضاري نهزبو بدرونا تفتح زلوا سي عين سيو أمناتن كبرتن زلوا كسيلو تا مودا تزلوا بلتقنا إلى مونتاي كم زغنة أنا سيرنا نزلوا نزيان تسمعكم دما تبغى غير خنصر لكمي strategic recommendation يعني مودا تا مخرناتنا من أمريكا بللو Focus on long-term engagement with Eritrean diaspora and opposition groups like Eritrean Blue Revolution. قد نزلون زلاق مفتحي يا دبلوماسين ركبات مس إيرتران تدليهم نتاب diaspora زلو بس توم برجيد حمودون كالوتن زمن ناتات فطوري بلو مالو تا ميمو دونجيا بتحتكم تصحفتي دونجيا بتحتكم أمريكا نزي كاكل تشن عصرتن جميران نوي حسري حتلو سلا داي سرحيها بس مكس إيرتران تسرح زلا too late you are too late أمانة ياهم دحريج لهم أمريكا كل فتينا مس أبيا يا مسون سيرترا سلام غيرك خيت ولد الله فلذي again كل تناطون بوليتيكا ساكن دي زنبع مخانون again جن قبل الإيرترا زلوهم حماق مرقتي نمرداء زاكل ترازم سألكم زلو كابو تاي من سيرترا مجمع هذا جزء سوري عبد دبلوماسي هذا جزء حقوسونيهم كل جزء يكونوا زي حقوسوني هذا جزء جن حقوسونيهم زي حنت كابتن ده حقوستنيا نتوم بملهم دبلومات سابير برازلو نقول نتوم نا UN حويسهم في الله تانا UN coordinator أبيرترا I really like that lady تانا UN coordinator حنت كابتي مثلنا إيرتران كنا تاتنا إيرتران مغيار عبتارات زلا بزغني أمباسادر عثمان صالح أكيبوهم نقولهم زعبا UN بفلاي human rights تبال أنصار إيرترا زجبرو زول الشقط أتريهم تزاريبهم مالو سلزي نتوم كلهم بإيرترا زلو دبلومات عديمهم زجبروه زرباك نقرأكم مجمريا إيرترا نزي بمنقدي human rights ناتبهلا أنصار إيرترا زجبرو زول الشمتة مودة تخجبرو له حتى الله مغنياتو تفتح حزب بحال ندحري نغلط منقدي تاتريو أنت زي فرد كوينو نبعلو تفتحي ما أزولس في التلا مالت يوم زولو زلو سلزي at a briefing to the foreign diplomatic community in Eritrea, Foreign Minister Osman Saleh reaffirmed Eritrea's long-standing position regarding the UN Human Rights Council. سلزي إرترا كنتات ناتا human rights ب UN زجاجات ما زولو تسجم نعمل كتير كلهم توم دبلومات بإرترا زول أكيبو نتو كنتات جليسوا مجمريا انتاي بلا مالو نزي human rights نبوليتيكاو مسارح تتقيمكم أنصار إيرترا تجبروا زلوا من 14 عامات قتيلو زلوا بفلاي بمنقدتي سبيشال رابورتور تبالزي دكتور دي ولا قال بابي كرز بحال بكسال عامتاوي نامته بنقدت أنصار إيرترا بيو إن زارب مالتيو has evolved into a politicized process rather than a constructive human rights deal. من 14 عامات في التنكاية لو أنت دايمتيو shouldn't you also change a little bit مالت نسبة إيرترا تحالي اللي تخينكا نحليوت نسبة إيرترا تخينكا أكن بمتفنان تراي تفتنوا بستمنجس إيرترا كتزارب دي تفتن إذا كله عجز جبر زلوا دبلوماسيا أو engagement نتمنجس إيرترا زلوا وسقات ناي security ناي كالن relaxed نكون نكودل محجزو دحريو نتزلوا أجمع دمان خفتح كقول لي خلي لذي end to politicization يقولوا كله
نتنا نتي human rights كم politica متكام كبك على يبلو قصر خلته sovereignty and mutual respect لولاونتنا كم دم مكببار كله خلالو يبلو Eritrea reiterated its commitment to international engagement based on نيرترا نيوصعي صمدوتات ويون زمدناتات مسرتهم امتا يبلو sovereign equality هاجر مس هاجر معريو عبديو هفتام ديو حيال دي بزي قدس هاجر نهاجر كلتين معرين sovereignty لولاونت الله كل جزء دم نحن نقبر صمدو ويون زمدنا mutual respect كنخبركم كمتان خبركم كتخبرونا لكم نزي خبرنا مسو كنت صمدن كنزراربن عين دلنا يبلو نان انترفيرنس اوشت او قداينا زاتونا عين فتونا نحن دما امنا وشت او قدايتنا كالوت كناتو عين دلنا بلو genuine cooperation كم دما قنع زخونه متحبار بر شفت زملو تنقل زملو نجر عين دلنا بلو كسر ثلاثه economic consequences تي زغبر زلو بفلايتنا human rights زغبر زلو نعيم زخصو زلو بليز اب سوشيال ميديا بوست كرنا لنا خيتكم ون شير قبر ويهم نتي نبكالوت نغباصح negative international perception ስለዚህ ተብሎ I don't know ቲያት ቦገራ ባይስከሩ ላይ ቁጥር 4 ብዝኾነ ኣብ ካለ ግዜ ከብለልኩም ክፍትነ just ቁጥር 4 ተብሎ better use of na UN ጸጋታት ንጥዑይ ላማን ተተጠቀምኩም ልጽቡቕ ኤርትራ contends that resources devoted to the mandate could instead support capacity building development እቲ ኣብ UN ካብ UN ዝመጽእ ዘሎ ባጀት ናብቲ ስፔሻል ራፖርተር ተባሂሉ ዝወሃብ ዘሎ ብዙሕ ገንዘብ ኣክንድናቡ ናብ ህዝቢ ኤርትራ ዝውዕለሉ መንገዲ ንህዝቢ ኤርትራ ክትሕግዝሉ ትኽእሉ መንገዲ ንህዝቢ ኤርትራ ከተርብሕሉ ትኽእሉ ናይ ልምዓት ይኹን ናይ ካልእ ፕሮጀክታት ክትገብርሉ እንተትኽእሉ ንህዝቢ ዝያዳ ምጥቐምኩም ኢልዎም ኣለዉ ከምኡድማ engagement but not selective targeting. Eritrea emphasized that it remains committed to international recognized human rights mechanisms, including universal periodic reviews, treaty body processes, technical cooperation. The human rights bahal bati تغكلنيا مرقتناتو عمتها وزقبر ريفيو كمون نتي زلو بتكنيكال منقد خقبر زلو بوينا نقبلو بر ازي بين خطر قد غير كان يرتراس قبر زلو ينقبلو لنا زبل حيال زخونه ملسي هي بعلا بعبيو جن دبلومات كيف كانوا كنتات كام مجلاس مردا نتي تقبر زلها مجلاس ናይ ብሓቂ ሓደ ካብቲ ቀንዲ ንኤርትራ ብተደጋጋሚ ዘድልያያ ነዚ ብምግባሮም ድማ ብጣዕሚ ፅቡቅ ስራሕ ቀፅልዎ ከምዚኣ እንተገይሩት መንግስቲ ኤርትራ ንህዝቢ ኤርትራ እውን ዓብ ሞራል እዩ ዝህቦ ዝብል እምነት እዩ ዘለና ኣነ ናት ክብሪቶም ክሰምዕ ደላ ኣብዚ because we should not take them like ከምዚ ኣቃሊልና ኣፋኺስና ገለ ክንሪኦም የብልናን ብዛዕባ ጉዳይ ባሕርና ዝገብርዎ ዘሎ ሽምጠጣ ኩናት ክጅምሩ ይኽእሉ እዮም እናበሉ ዝገብሩና ዘሎ ሽምጠጣ ብዛዕባ ካልእ ፀገማት እናምፅኡ ዝገብሩና ዘሎ ኩነታት ሸለል ክበሃሎ ዝግባእ ኣይኮነን ሸለል ንሸለል ክበሃሎ ዝግባእ እምበር ኣቃሊልካ ንኩሉ ነገር ሸለል ናበልካ ምኻድ ንዓና ሓደጋ ክኸውን ከም ዝኽእል ምግንዛብ ከድሊ እዚ እውን ከም ሓደ ኣገዳሲ ነጥቢ ጌርና ክንርድኦን ክንከላኸለሉን ዘለና ክንቀቐሉን ዘለና ጉዳይ እዩ ሕጂ ናብ ቀይ ባሕሪ ገጽና ክምለስ ኢና ከርየኩም የክልተና نرصد في كل اهتمام مجريات الوضع እዚኣ ትሪእዋ ዘለኹም ቪድዮ መን ፖስት ገይርዋ ነይሩ መስለኩም ሞሳድ ናይ ኣሜሪካ ሞሳድ ናይ እስራኤል ስለያዊ መርበብ ናይ እስራኤል ፖስት ዝገበራ ቪድዮ እያ ኣብቲ ናቱ ጠመተ ኣብቲ ናቱ ዓይኒ መን መፂኡ ከም ዘሎ ሑቲ ዝበሃል ኣብ ዓይኑ ከም ዘሎን ይጥምትዎ ከም ዘለውን ዝገልጽ ሓበሬታ እዮም ስለዚ ሑቲ መጠንቀቕታ ይብሎ ኣብ ሶማሊላንድ ትገብሮ እስራኤል ንከታተሎ ኣለና ስጉምቲ ክንወስደሉ ኢና ንኽእል ስጉምቲ ክንወስደሉ ኢና ዝብል ዘረባ እዩ እዚ ድማ መርኣያ ናይቲ እስራኤል ናብ ቀርኒ ኣፍሪቃ ትገብሮ ዘላ ኣካይዳ ዘጉልዕ ኩነታት እዩ ሑቲ ድማ ኢራን ወይ ሑቲ ድማ ነዚ ኩነታት እዚ ሸለል ክብልዎ ከም ዘይክእሉ እዮም ዝነግሩ ዘለዉ ስለዚ ገለ ካብቲ ዝብልዎ ዘለዉ ኩነታት ትርኢና እንታይ እዮም ዝብሉ ዘለዉ they accuse Israel of attempting to establish a geopolitical foothold in Somaliland to gain control over crucial maritime routes, specifically the Gulf of Aden, Bab el-Mandeb, and the Red Sea. Israel, in Somaliland, afluto kibiyat tብል ደላ ናይ ሉላውነታ ገዲስዋ ዘይኮነ ኣብዚ ቦታ እዚ ኣብ ከባቢና መፅያ ንባብ ኤልመንደብ ንምቁፅፃር ወሽመጥ ዓደን ንምቁፅፃር ከምኡ ድማ ንቀይ ባሕሪ ኮንትሮል ንምግባር እያ ትመፅእ ዘላ ይብሉ ኣለዉ a call is issued to broader Islamic nations and particularly to nations bordering the Red Sea to coordinate a joint response to prevent this perceived Israeli expansion. ስለዚ እስራኤል ኣብዚ ቦታ እዚ ንኸይተኣቱ ኩሎም ሃገራት እስላማውያን ሃገራት ከምኡ ድማ ኣብ ዞባ ዘለዋ ሃገራት ሓበራዊ መርገፂ ሒዘን ንእስራኤል ኣብዚ ቦታ ንኸይትመፅእ ክከላኸሉ ከም ዘለዎም እዮም ዝነግሩ ከምኡ ድማ the speaker declares
they will not remain passive or wait for other regimes to act, threatening to directly target any Israeli military or strategic presence in Somaliland using all available means. ስለዚህ ኩላቶም ሃገራት እስላም ዶ ካልኦት ኣብ ዞባ ዘሎ ተሓባቢሮም ክሳብ ኣብ ሓደ መርገፂ ዝበፅሑ ክንፅበይ ኮናን ሕቲ ከም ዝብል ዘሎ ዝኾነ ነገር ተሪና እስራኤል ዝኾነ ይኹን ወታደራውን ስትራቴጂካዊ ዕላማን ተሪና ወሊዕና ክንገድፎ ኢና በቲ ዘለና ፀጋታት እዮም ዝብሉ ዘለዉ ሓደ በሉለይ ኣብዚ ብሕቲ ዝወፅእ ዘሎ መግለፂ ክኸውን ከሎ እስራኤላውያን ናይ እስራኤል ሞሳድ ሼር ገይርዎ ዝነበረ እዚ ስለያዊ መርበብ ናቶ ማለት እዩ እቲ ካልኣይ ድማ ኣብ ሶማልያ ዘጋጥም ዘሎ እዩ its military support to Somalia as it works to strengthen government control and intensify operations against al-Shabaab. Somali officials say Turkish F-16 fighter jets struck and killed about 35 al-Shabaab fighters in Lower Shabelle. Our correspondent Bianca Zamini reports on the significance of this military coordination and how it plays into the bigger power struggle in the Horn of Africa. Well, we're seeing an interesting shift. Sometimes ዝብሉ ዘሎ ኣብዚ እስራኤላውያን ንናይ ሶማልያ ምንቅስቃስ ኣብ ናይ ቱርክ ምንቅስቃስ ኣብ ሶማልያ እዮም ብዓይኒ ጥንቃቐ ዝጥምትዎ ዘለዉ ሶማልያ ፍሉያት ነፈርቲ ናይ ቱርኪ ኣብ መፅአን ከም ዘለዋ F-16 ዝበሃላ ሓያላት ነፈርቲ ኩናት ናይ ኣሜሪካ ማለት እዩ ናብ ሶማልያ ኣትየን ናብቲ ናይ አልሸባብ ዕላማታት መጥቃዕትታት ይፍፅማ ከም ዘለዋ ይዝነገር እዚ ሕጂ ንዶናልድ ትራምፕ ዝሕጉሶ ነገራት ኣለዎ እዩ ምክንያቱ ኣብ ርግፅ ነቲ አልሸባብን ግብረ ሽበራ ንምክልኻል ቱርክ ትገብሮ ዘላ ስጉምቲ ንኣሜሪካ ሓገዝ ስለ ዝኾነ ኣሜሪካ ብፅቡቅ እዮም ዝርእይዎ ግን ሶማልያ በዚ መንገዲ እዚ ገይራ ቱርኪ ነዚ ዕድል ዝተጠቂማ ሓይላ ኣብቲ ቦታ ክትሃንፅ ከተንፀባርቕን ፀብለልትነት ናታ ከተጉልሕን እያ ትፍትን ዘላ እምበር ንግብረ ሽበራ ጥራይ ኮነትን ትቃወም ዘላ ይብሉ ለው መን እስራኤል Shift from Ankara when it comes to the transparency and messaging of its military cooperation with Somalia and also its military presence in the region. And what we saw yesterday was really the clearest reports, public reports so far of the use of Turkish F-16s in Somalia. The Turkish Armed Forces together with the Somali National Armed Forces used these Turkish fighter jets to strike al-Shabaab infrastructure, weapon storage, hiding areas, officially killing about 35 terrorists. But this is really less about al-Shabaab and more about Turkey's expanding influence in Somalia and in the entire region there. Sometimes ዝብሉ ዘለዉ ከም ንሪኦ ዘለና military base and መቃዲሾ ሶማልያ ትሪእዎ ዘለኹም ማለት ናጽነቶም እንዲቐንዩ እዚ ንአልሸባብ ክሳብ 35 ግብረ ሽበራ ቀቲልና ዋላ እኳ እንተቐተሉ በዚ መጥቃዕቲ እዚ ንሪኦ ዘለና ግን ቱርኪ ብመንገዲ ሶማልያ ጌራ ኣብቲ ዞባ ዘለዋ ሓይሊ ከተጉልሕን ዓቕማ ከተርእን እያ ትፍትን ዘላ እዚ ድማ ንእስራኤል መራ ከም ስጋኣት ይስምዖም ኣሎ ምክንያቱ ናይ ቱርኪ ዓቕሚ እናዓበየ ኣብ ዝኸደሉ ዘሎ ንእስራኤል እቲ ዝዓበየ ስጋኣት ኮይኑ ይስምዖም ስለ ዘሎ ኣብ መንጎ ቱርክን እስራኤልን ሓያል ዝኾነ ውድድር ይዝረአ ዘሎ መርኣያ ናቱ ኣብዚ እውን ክንሪኦ ንኽእል ኢና Trump is tired of Israel, but he says he called Erdogan. Yes. ኣብ ዝሓለፈ ሓደ ነገር ተዛሪቡ ነይሩ ዶናልድ ትራምፕ ምስ ኔቶ ክራኸብ ከሎ ብዛዕባ ቱርኪ ኣገዳሲ ዘረባ ተዛሪቡ ነይሩ Give no public sign. We should say that it was about to enter the war, and at one point it actually came under Iranian fire itself. But here's what makes this more than just a colorful Trump anecdote. He is now hinting at selling F-35 stealth fighters, or between the U.S. and Iran. Our own Alterman has more on Trump's comments. The head of NATO made his way to the White House Wednesday. Member of NATO. Some people don't consider himself, but Jets. I think so. Yeah, I think so. Look, he's a member of NATO. Some people don't consider himself, but he really is. He's a strong member of NATO. Yeah, I'm going to probably do something that's going to make him very happy. Sales of U.S.-made F-35 fighter jets. ከም ትሪእዎ ዘለኹም ዶናልድ ትራምፕ ንኤርዶዋን እቲ ናይ ቱርክ መራሒ ፈትወዩ ሕጂ ኣካል ናይ ኔቶ ምዃኑ ትፈልጡ ዶ መጀመርያ ገለገለ ሰባት ዝፈልጥዎ እውን ኣይመስለንን ይብል ዘሎ ምክንያቱ ቱርኪ ኣገዳሲት ኣካል ናይ ኔቶ እያ ስለዚ ኣገዳሲ ኣካል ናይ ኔቶ ተኮይኑ ድማ ናይ ኔቶ ከም ኣባል ናይ ኔቶ ክብረት ክወሃበ ይግባእ ምናልባት ኣነ ፍልይ ዝበለ ነገር ክገብር ክእል እየ ንሱ ድማ ንኤርዶዋን F-35 ነፈርቲ ክሸጠሉ ይኽእል እየ ይብል ኣሎ F-35 ነፈርቲ ክሸጠሉ ይኽእል እየ ይብል ኣሎ እዚ ማለት እንታይ ማለት እዩ እንድሕሪ ኢልካ ድማ ተመልእኽታዊ ዘለካ ነተንያሁ ንዶናልድ ትራምፕ ምስማዕ ዓብይዎ ስለ ዘሎ ነተንያሁ ከፈራርሆ ይክእልኒ እዩ ግን እንታይ ገብሮ ይኽእል እዩ ኦኬ ድሕሪ ዘይሰምዓኒ ኮንካ ምሳኻ ባእሲ የብለይ ከመይ ገይረ ከም ዝሕመካ ግን ፈልጥ ኢሉ ገለ ካብቲ ሶፊስቲኬትድ ኣፅዋር
ني تركو خشطلهم خلي تركو ማለት ድማ ነተንያሁ እስራኤልን ተዓብ ስጋት ኮነና ዝኽሊ ዝብልዎ ዘለዎ እዩ ንኢራን ተዳኺምናሲ ኣብ ዓለም ሓያል ክንከውንና ዝብሉ ዝነበሩ ትርኩ ተተመሊሱ then we will have a problem ስለ ዝብሉ ዘለው ዶናልድ ትራምፕ ድማ ንቱርኪ ነዛን F35 ዝበሃላ ነፈርቲ ክሸጠሎም ይኽእል ይብላሉ ትርኩ ድማ ኦሬዲ F16 ዝበሃላ ነፈርቲ ኣብ ሶማሊያ ዩቲዩ ይጥቀመለን ኣሎ ንብል ኣለና ኩሉ ዚ ዳይናሚክስ እንተሓዊስካ እንታይ ዘርእየካ ዘሎ ኣብቲ ከባቢና ዝግበር ዘሎ ውድድር ናይ ዞም ማዕከላት ሓይልታት እንኳን ምስ ዓበይቲ ሓይልታት ተዳቂሉ ዝግበር ዘሎ ካይዳ ቀሊል ኣይኮነን ንኣብነት ግብጽ ናብ ኤርትራ ትመጽኣላ ንብል ኣለና let me go to the map እዚ ዞባ እዚ ኢና ንዛረብ ዘለና እዚ ዞባ እዚ ናይ ብሓቂ ብዙሕ ክርፍስ ዘለዎ እዩ ብሑቲ ንዛረብ ፀኒሕና ሑቲ ነቲ ከባቢ እንታይ ክገብሮ ከም ዝኽእል ንርኢ ፀኒሕና ኦኬ ፋይን ናይ ቱርክ ትርኢ ፀኒሕካ and then ናይ ሑቲ ንርኢ ፀኒሕና ሑቲ ማለት ኢራን እዩ ስለዚ በቲ ሓደ ሶማሊላንድ እስራኤል መፂሎ ንብል ኣለና ኣብ ሶማልያ መን ኣሎ ንብል ኣለና ቱርኪ ንብል ኣለና ስዑድያ ብንያው ኣሎ ሱዳን ድማ ኩላቶም ኣለዉ ኣብ ሱዳን everybody is there ኢማራት በይኒ ይኮነን እስራኤል ኣሎ ጎኑ ኢማራትን እስራኤልን ምስ ዳዕ መሰሪ ምስ ኣቢ ምስ ኩላቶም ቶም ናይ ኣፍሪካ መራሕቲ ኮይኖም ኣለዉ በቲ ሓደ ድማ ግብፂ ቱርኪ ብዓብዩ ንመንግስቲ ሱዳን ዝሕግዝ ዘሎ ኣብ ዝዋን እዚ ቱርኪ ድሮናት ብዙሕ استقال من قد زحق زوز الله السودان دارجا بس ركباتهم نب تركيا مزجبر زلوا تي حاجز كجبر زغل عقم زلوا تركيا عندن قبتن سعودية عندما أفغان السودان كم زلوا نينجر سلازي إذا كبابينا إذا نايك يا بحر بوتا إذا ناي مسمر نايك يا بحر يكون ناي باب من دب يكون كله ولا ونا تابزور يوزلوا هجرات كميز بله رسن ودري كارلان كم زلوا كوينات ناي إيران مستودة سلام زمت أناد مثلا الناس سباتون علينا نو ኩናትና ኢራን ምስተወደአ ተጠው እንድሕሪሉ ማለት እዩ ዝገደደ ዓይነት ኩናት ናብ ቀርና ኣፍሪካ ክመጽእ ከም ዝኽእል ካብዚ ካ ትምርኮስ ምክንያቱ ኩናት ናይ ኢራን ኣሜሪካ ዝበዝሐ ዓቕምናታ ናብኡ ከም ትገብር ገይርዋ ኣሎ ንእስራኤል እውን ቀንዲ ኣተኩሮናታ ናብ ኢራንን ናብ ካልእን ከም ትገብር ገይርዋ ኣሎ እቲ ናይ ኢራን ነገር እንተተወድዩ እስራኤል ድማ ውግእ ስለ ዘድልዮም እዚ ቦታና I really fear it ማስ ክኸውን እዩ ድሕሪ ኣዋርዕ ክኸውን ድሕሪ ዓመታት ክኸውን እዚ ኩነታት እዚ ቀሊል ክኸውን ኣይኮነን أقداسنت نايباب المندب كاب معلتن معلتي كاب ساعتنا ساعتنا والساق خيدن بركو ودل يكونن في اللاي بزع جنر يزلنا إيران عوت ناترجاجت إيران تبلتنتان حيلا نارجاجت ندحر خيدا لأن أنت كد قمت هلا كاتحري تاخد قمت تدخل نتايو حوتي حيال كوني أبقى بحري هلا أنت يريكم سنة سعوديان أمريكان أبتصبغ درجة يلون بلاكم سنة سعوديان أمريكان أبتصبغ يلون كنبل كلنا بقمت قالوا سعودية مسمني يزمد له مس تركي هذا ناي إسلامون يتوك جبري فتنا له مس باكستان يزمدنا جبري فتنا له مس جبتي زمدنا جبري فتنا له لما انتهى يزغى إسرائيل زبهال بينه حدا جنيه هجر سلزو خنة regional forces كتحوس كتكلال لك سلزي تركي سعودية كمون باكستان وسيخكا كلاتهم مجبريتاتنا أمريكا سلزي أنصار أمريكا تاكيبا أنصار أمريكا دو كلو زغلي يكون عصب يكون أنصار إسرائيل جن منالبات ولاون إسرائيل كانت فاين لو تدي يكونوا كاب إسرائيل نهم تصوم زغل حدقة نمكل خالقن دو كبلو خلو خونيوم الزيد مع حركاتي ببزح من قدي كفل عليه ترجم زوها بزرلو أكيد أنا يزوبانا نرزال الناس لذي قدينا الصومال كبيد نجار كون كم زغل إن نرزال لنا قدينا الصومال كبيد نجار يتبع الله بقدمي واشتاوت أجمعتهم قليل يكونن زلوا إسرائيل تركون كلت تتودادر تلوا إثيوبيان جبسن كلت يوم في الصومال اللو إمارات اللو سعودية اللو سلزي من كزي اللي في الصومال China أمريكانون ورادرين I mean إذا Somalia زبال هاجر I mean it's going to be not easy for Somalia again I think for whatever reason somehow كفتز نبرم كاي كفومني in fact Somal بقطبا قلت في زغنا لو تتجبر كم زلا زي فلسة بزوي Somalia is a very thriving economy right now. كتكم سيرش جبروا. كتبنا هذا مصبوي صغير. Technology كله مصبوي خدوا China بزو invest جبروا له مالو. Because for China, Somalia is very important country. America دماني China حليفهم كبواي دليل لون. نا إسرائيل ممتع. تركيا أبى بوتا حيزلو. تركيا دمانه investment هجري. ولا زبلت جناكو. تحري China زعبي investment تجبروا له زلو. كم هجر تركيا. إمارات يكون. تركيا كتر خلت أب إثيوبيا. زعبي foreign direct investment تسكبر. زي تركيا زبال هجر أب السودان تذكروا تقولكم زعبي investment تنبرو تركيا. مهنياتو تكالات ناي تركيا أب أوروبا أمريكا يكونوا زوجة درو أو أفريقيا زوجة درو كندي.
ስለዚህ ነቲ ናይ ኣፍሪካ ፀጋታት ንኮንስትራክሽን በሎ ንካልእ ፋብሪካታት በሎ ንካልእ ኣብ ብዙሕ ነገራት እዮም ዝሳተፉ ብፍላይ ትሕተ ቅርፂ ኣብ ምስራሕ ዳርጋ ዝበዝሐ ክፋል ነገር ንኣብነት እጂ ሶማልያ ትሕተ ቅርፂ ናቶም ብፍላይ እቲ ናይ ሪል ስቴት ሴክተር ቱርካውያን ብሒቶሞ ዘለዎ እዮም ምክንያቱ ኣብ መቃዲሾ ዝዓበየ ክፋል ዘለዎ ኤምባሲ ዝዓበየ ኤምባሲ ኣብ ዓለም ናይ ቱርኪ ዝዓበየ ኤምባሲ ኣብ ዓለም ኣብ ኣሜሪካ ይኮነን ዘሎ ኣብ ሶማልያ እዩ ዘሎ እዩ ዝበሃል እዚ ኤርዶዋን ኣብ 2011 በኣካል ከይዱ ሶማልያ ንሕና ታቐንዲ ሓፍትና ሃገር ክትከውን እያ ኢሉ ኣብ ብዙሕ ኢንቨስትመንት ዝገበረ ምዃኑ ዝንገር ሕጂ ኣብ ባሕሪ ረኺቦሞ ዘለዉ ነዳዲ ብመንገዲ ቱርኪ ክወፅእ ብምሉእ እቲ ሃብቲ ናይ ዓሳ ናቶም ቀደም ከዘክረኩም ሶማልያ ቅድሚ ዝተወሰነ ዓመታት ኣብ ደገ ባሕሪ ናታ መጓሓፊ ተቐይር ነይሩ እዚ ናይ ሶማሊ ፓይረትስ እናበሉ ዝጭድርዎ ዘለዉ ልኽብጥና ምዃኑ ክትፈልጡ ኣለኩም ኩሎም መራኽብ ናቶም ጓሓፍ ሒዞም መፅኦም ኣብ ከባቢ ሶማልያ ጉሕፍዎ ነይሮም ባሕሪ ዝቋፀሮ ስለ ዘይነበረ እቶም ነቲ ጓሓፍቶም ገፈፍቲ ዓሳ በዚ ጓሓፍ ዓሳታት ሽግሪ ምስ ኣጋጠሞም ነተን ከምኡ ዝገብራ መራኽብ ክጨውይዎን ጀሚሮም ቡይ ጀሚሩ እቲ ሽፍትነት ዝበሃል እዚ ኩሉ ባሕሪ ጨወይትን ሸፋቱን ናይ ሶማልያ ዝብልዎም ክጅምር ከሎ ነቲ ዝነበረ ዓመፅ ንምቁፅፃር ብኡ ዝተበገሰ እዩ ሕጂ እንታይ ነመባልያ ነዚ ኩሉ መላገፂ ዝነበረ ኣፍ ደገ ባሕሪ ናቶም ትርኪ ተቆፃፂራቶም ምስ ሶማልያ ኮይና ሕጂ ሃብቲ ዓሳ ናቶም ናይ ክልቲኦም ስምምዕ ኣለዎም ዓብይ ቢዝነስ ዲል ኣለዎም ኢንፋክት ኣብ ሶማልያ ዓብይ ኤርፖርት እዩ ዝስራሕ ዘሎ ኣይለ ናይ ክንደይ ቢልዮን ምዃኑ ዓብይ ኤርፖርት ኣብ መቃዲሾ ይስራሕ ኣሎ ስለዚ ሓደ ፓርትነርሽፕ መሓዝ ክሳዕ ክንደይ ኣገዳሲ ምዃኑ ምክንያቱ በይንካ ጥራይ ክትበፅሖ ትኽእል ኣዝዩ ድሩት እዩ you really need partners እቶም ፓርትነርስ ግን ክሰርቁኻን ከም ዝብዝኻን ዝደልዩ ጥራይ ደይኮንስ ከርብሑኻ ዝኽእሉ እዮም ኣነ ዝኣምነላ ፓርትነርሽፕ ድማ ኤርትራ ኣብ ሴኪሪቲ ሓያል ሃገር እያ እዚኣ ጥራይ ኣነ ድብላ መንግስቲ ኤርትራ ኣብ ፀጥታን ኣብ ወታደራዊ ዓቕምን ሓያል እዩ ስለዚ ፓርትነርሽፕ ክገብር ከሎ ክሰርቆ ዝኽእል ክምዝብዘኒ ዝኽእል ክቋፀር ዝኽእል ዓቕሚ ዘለዎ ሃገር እዩ ሶማልያ ሱዳን እቲ ዝዓበየ ፀገም ናቶም ወታደራዊ ዓቕሚ ናቶም ድኹም እዩ ድኹም ወታደራዊ ዓቕሚ እንተለካ ንካልኦት መዝመዝቲ ሓይልታት ጠጠው ከተብሎም ኣይትኽእልን ኢኻ ዓቕሚ ስለ ዘይብልካ ኤርትራ ግን ሓያል ምዃና ንኢማራት እኳ ከይዲ ውፅእ ኢሎማ ኢማራት እኮ ውፃእ ክትብሎ ከቢድ እዩ ኢማራት ዝኣመሰለ ሃገር ውፃእ ክትብሎ ኣዝዩ ከቢድ እዩ ኤርትራ ግን ሓያል ስለ ዝኾነት ከይጥፋ ኢሎሞ ስለዚ ክገብሩ ዝኽእሉ እዮም ተደልዮም ራይ እንታይ ግን ኣብቲ ፓርትነርሽፕ ምግባር ኣብኣስ ቁሩብ ትለይ ኣይተዓወትናለን ኣለና እም ሶሪ ኣይተዓወትናን ኣለና ውፅኢት ናቱ ትሕተ ቅርፂ ናትና ትርእይዎ ኣለኹም እቲ ህንፃ ናትና ክሳዕ ክንደይ ዝሒሉ ኣሎ ገዛውቲ ኣብ ገዛውቲ ዘለና ፀገማት እዚ ኩሉ በይንኻ መንግስቲ ኤርትራ ኣሚን ፕሬዚደንት ኢሳያስ ክሊሉ ዝበለ እዩ ባዕልኻ ክትገብሮ ከቢድ እዩ ኢሉ ፈቲና ኢና ኣይተዓወትናሉን ኢሉ ባዕልኻ ብዓቕምኻ ክትገብሮ ከቢድ ኢሉ እዚ ስለዚ we need partners that can help us ምናልባት ኣብ ግብፂ ከይድዎ ዝነበረ it could be very helpful but it has to start ኣነ እዛ 2026 ሲ ኣብ መዓልቲ ናፅነት ኢሉ ኣብዛ ዓመት እዚኣ ገለ ክንገብር ኢና ኢሉ I'm waiting for that ብዝኾነ ሕጂ ናብቲ ናይ ሱዳን ክንሰግር ቦ ጌርና ናይ ትግራይ ብዙሕ ነገራት ስለ ዘለና ኣብኡ ክንከይድና ብሓፈሻ እዚ ናይ ሱዳን እዚ ናይ ሶማልያን ናይ ቀርኒ ኣፍሪካን ኩነታት ርኢኻ ዘደቅስ ኣይኮነን እዚኣኻ ስምዑ ሕጂ is known as the Bride of Sands. And for weeks, Al Ubaid has been targeted by intense attacks from the paramilitary rapid support forces, some of the worst since the conflict began in 2023. Many analysts say that if the RSF can seize the city, it will strengthen its grip on Western Sudan. It's currently under control of the Sudanese army, which is trying to hold off the RSF's advance. But as the battle for the city escalates, hundreds of thousands of civilians are paying the price. Aid groups are warning of the risk of mass atrocities and a humanitarian catastrophe as people caught up in the fighting are unable to flee. ከም ትሪእዎ ዘለዎም ጉዳይ ናይ ሱዳን ብኣልጀዚራ ደረጃ ዝግበር ዘሎ እዩ ሱዳን ኣብ ከቢድ ደረጃ ከም ዘላን ብፍላይ ዑበይድ ዝበሃል ዑበይድ ዝበሃል ከተማ ዳዕ መሰረት ከቢድ ዝኾነ መጥቃዕቲ ከካይድ ምዃኑ ናብኡ ዝንገር ዘሎ ካብ ካርቱም 400 ኪሎ ሜትር ጥራይ ርሕቀት ዘለዎ እዩ and it's going to be very very interesting ኣብዚ ጉዳይ እዚ እንታይ ክካየድ ይኽእል እዩ ምክንያቱ መንግስቲ ሱዳን እዛ ከተማ እዚኣ ኣዝያ ስትራቴጂካዊት ከተማ እያ ነዚኣ እንተተቆፃፂሩ ንካርቱም ገፁ ክገብሮ ዝኽእል ፈተነታት እውን ሓያል ክኸውን ከም ዝኽእል እዮም ዝነግሩ ዘለዉ ስለዚ ብኣመሰሪዕ ከምቲ ኣብ ኣልፋሸር ዝገበሮ ኣብዚ ቦታ እዚ ዕቤድ ምስ መፀ እውን ከምኡ ከይገብር ብዙሕ ሰብ ይፈርድ ኣሎ ኩሉ መብዛሕቶም ሚድያታት ይኹን ካልኦት ድማ ብተደጋጋሚ መጠንቀቕታ ይህብ ኣለዉ እዛ ካርታ እዚኣ I really like እዚኣ ካርታ እዚኣ because Sudan armed forces ክንምንታይ ቦታ ሒዞም ከም ዘለዉ ትሪእዎም ኣለኹም
مبزحتهم تمس بإمارات زمول انتهى يمزقبرو سراوي السودان نشتي بوتا حيزوهم زلهم تقبروا but in reality the biggest part of Sudan is under the control of the Sudanese armed forces استدعى مسرع ولا وين ريوه I don't know انت تاخرت قن الجزيرة بقدامها يزقبران دي أبزا قد معسران 4 ساعات زقبران دي ولا نتبلونا يلسي أبت تغزصرنا يسراوي السودان كم زاتو غيرو ملو سلازي دعا مسرع سي أبترود بوتاي وبتعي زلهم زلو الجزيرة سي suppose on a satellite images and colors alone. So if this map is updated map, then it means Sarawi Sudan suppose on a gu'zallo gain اتغير ريبو ناب كارتون كربايا مزلو بزخوني يخو من قد نزل عبيت تتقوصاصي رمو مولو استراتيجيكاو قصصر كلوميو and then ناب كارتون زقبر فتنتات قليل كهون كاب كارتون سرحو ايكونون زلو سلازي they have to really أبزيا بوتازيا Sarawi Sudan قلق قبر كخلالو قد مغربة اللي زراهون أنت درون كم زودقو استراتيجيكاوي درون ناي كاب إمارات ناي إمارات نبرت سخون غوي بإمارات استجازت مغانا استفلتت أبزي معرب أبزي كبابي دارفور كم زودقوا سراوي السودان بمن قد ويب سايت ناتو ماوتي أمنيرم أب سوشيال أب إكس رينير هاي مالتيو كبيت زخونة رب كايد مخانون مبزحت سبب ما نزب وتاز تقاصاص رمتهم نعم مسألة بزح هالكيت كم تنايا الفاشر كجبر خمس غولون بزح سبب ما نزنا جرزي تنكا أخ جبر الخمس لويم زنا جرزلو بذكر ريا خلنا جن سراوي السودان نتزع بيه كفال حراوتي ولو يقداس كبير عقبات أبكم يلو حنقول أمريكا دما تجرب على سراوي السودان أسوار نخيجزو كحنا فومن كحنقول ومن ريا مالنا كابو قتيلنا دما ناب هو حد ما كنسجرينا زم أوروبا حبرتن أمريكان مجلسات وتيوم اللو مجلسات لو كينات عيتقطعوا مالت نتي سلام يتعقفوا زول ملقت زلوا يو نحن خامرسي هبنا إنا تزهبنا يوم مرسي ناي أفريقيا ناي أوروبا حبرتي كون ناي أمريكا تايو نتي بدلنيا قريفهم نتي بدلنيا نتي جبان تفصم زلوا قريفهمس نتي زبدل زلوا كقصر يمس فتون زلوا زيد خكل يكون إلنا قاليزنا اللومينا أفتناي أمريكا تايم زلوا هارد لاينرز نزخونو كن قصعينا ناي فيزا يوم زلوا نتايت فيزا ناي فيزا ريستريكشن ناي فيزا مخلاق زيد اللي وصب بوليتيكا يتترجم منبر ناي بحق أمريكا خيد اللي سبس خلك الويلو ما يكون يفلتيو كان أمريكا خن كيدس ديسابا ون كم زين خيد يفلتيو كنا زارار وكم يلو مناون نحنا نديسابا ينخدن إلا يمنا أديسابا ينخدن كنا زات خن الدرادر تكيناون أبكالي أبصارسي هاجر كينا إنا الدرادر مر نديسابا ينخدن إلا يمنا سلازي نديسابا ونس كم زين خيد يفلتيو يوم كان فيزا حزنا أمريكا خن أتو مالتي بوليتيكا زعوي ملأختي يوم كحلفوا داليوم نتي تفكر يكونن قلت يزرد أنا نحن قومي هارد لاينرز بالزقربوا نجار نتايون أبت وشتي حواحد استفل على عينة مريحنة يبلنا ودب كم حواحد نفلت قالوا نجارنا سب متكلينا ودب متكلاوي برينسيبل زملاء لنا حواحاتي نفاس نابزولو شلولا جاذبل أيكون المدفوع زتري وزلهم أنصارتي أمريكان أوروبا حبرتن زقبر وزلوا يو يقداس كابتن بوليتيكا نياتات كمان تمهورات قديدو مالو أبزت سميكم سويس ناوعل بريتوريا تمولو سويس وزلوا زي نانسينس يقولوا أنا تندو اليوم ناوعل بريتوريا ملسنا زي ملس لهم خناتاي كالي بوليتيكا معبالتات معويلهم من إثيوبيا سو بيننا ناوعل بريتوريا تملسنا عشقت لتين في اسمنا هذي بوليتيكالي كرأ خلو 3 عامات ملو في حنك زي كأله وعلى بريتوريا عندنا هزون 3 عامات 4 عامات كتصون حلو زخل عدل بمفترى بينا تجراي نازل على ما وصلت زقتو زبتن بوليتيكا وقتلت أين أتو زرفر أوروبا حبرت ولا أمريكا ولا سلام زدلو تخوينه إثيوبيا أبي حمد زقورهم زلوا حدا جنياتات ناي سلام تنكي تدعو كبل كله أفتي دايجنوس كبل كله ما أفتق أن تسجم يذكر إلنا ذاتنا يو كاتيجوري كألون مجمع أنواع علوم دو يوكس نأبي حمد برلا مغريو وعلى بريتوريا استفدت أمام منقول 3 سوات
كم تريو زلهم ولا وعلى بريتوريا كتكبر كم بحدش تبلو ندوات أنا يكون هني تزرب هذا غتر خلي إسرائيل إثيوبيا هذه إثيوبيا كم عدي ليش نسيت كوني كالتن زمانات صلحت بهرات نتقاجعوا سرعتات نتغيروا زي إثيوبيا تقيموا روحي فلتن كاو إثيوبيا بلك أخذ عن سرينا كم سنة سردانا زراق ربحة أو إثيوبيا زراق تكون أكل كم سنة زردانا إثيوبيا بتفترة هذه تكون زي تغل عديا أو إثيوبيا زلوا بهرات مي إثيوبيا بلك أخذ دوان ركبنا ناو قروزنا غير نردينا زي عشان ربحة زلوا نصوص لزواني ناي كلنا ربحة زي تعوز إثيوبيا حدا قال عن قم زغنات كنردينا بفلاي سرعة زي سرعة بلصقنا مسلنا بها تقليله منتل مسلنا يسوى تقليله منتل يسرع خمس دولار قلسي أنصار بلصقنا مزبط كلهم تنام نعنصرنا ربحناي زي خوان زي دلاكال زي خوان زي دل بلصقنا ناي تقرأي ربحا خبر راح يزلو تريو زلهم ودبنا صنة تقرأي بومبردي ولا خبطهم مرحناتيو مجم أبزي زحلفة وانات كاب تقرأي نريوم زلنا أقدس دمسطاتنا مصيوم دمسو زلو كابود دبات تقينو تي بايتونا حلافي يخون كمونا حنتي حركة تسلسة بارتيتات نزور تخونا مرقز هيزن درجة مسوحات ملو بحريم كتبلو ما يتخلني حقنا بتمخته تقرأي له لو نتان خط الرقاقز حقر دي أخد كون ولا ربحاتاتنا خط الرقاقز نزور زخونا مرقتي بس بلتسقنا دما بزح وش لخلخ زي بلو نزور زخونا من قد كل ونالو زبل مرقتينا نرزلنا لذي إذا عين الدمسي نانس ري أبز خدرلو متن زخدرلو متنو مختنا يتقرأي صروي يخول مالتي هم فش يتقندها سيواب نيرو كلهم كلنا أمبار نجنزبكم زملكات حدش ممرح أبي إرترا دتشلو أمبار نجنزبكم زملكات حدش ممرح يلتوهاي بالله بانك إرترا أبي يقول كسباتن تكالاتن بزي عقن تتحيزلو نسبلو نقفة صنع حقا ومتحسس بزوت أخوينو صغون يكون كبانك وطا أبي إيد حزب زركب كنزب كسب مودع تورح حملة نبي حساب بانك كاتلو ويلو نبسو كيف زي قا يكون تكال حقراو باتيرا نقفة ناي متك أمسل كوانتالو حقراو باتيرا كبانك تاتوطا أبي يقول كسباتن تكالاتن بزي عقن نزي توسد جزاك تحزقن حقا ويكونن يلو بس مسألة كبانك تاتوطا تتحيزلو باتيرا نقفة أبوش تزنز أطلع سلاسان حدن معلتات نبانك كأتو حساب بانك زي بلوم زي قاتات ويتكالات دما حدش حساب كفيتهم أتاو كجبرو ممرح توهي بالله لازم ممرح زي متكبر صنع حقا وسقوم تكوسر زدرخ خوني اتستبهلي حقا وسقوم تكن انتي مقانو أتبسلو سلاسة سنة زوج حبريتا أتتصل إذن حقراو باتيرا عملكيتو زوج حدش ممرحي بانك إرترا دحر 10 عاملتي زوج زلو منكس إرترا أبتي أب حدار كل شحن 10 حمشتن حدش نقفا مس حتما أكيد كل حزب زنبرة جنزب نبانك كأتو مقبار يذكر إذا زي حقا وزور جنزب مقوزة صارن نقطباوي مرققا أن بزبل تتجبر مقان إذا نقدر كابتو وانا تحيزو دما زخوانة إرترا وزيقا كابنا يجزء رأسو حساب بانك أبورحي حموش تشحنا فمالت أستا $330 ترايو نكوت فكر تصنع أكيد تنبيرو تصنحو إرترا حانت كابتن تصنع قوزة سرعة بانكي anyway بزعبا بانك نا إرترا زوجو زلو ببلتسقنا زبحال زلو خاقن سمع BBC زوجو وينيرو أبزخان اسمع ወታደራዊ አመራሮች በስፋት ወደ ትግራይ ክልል እየገቡ እንደሆነ በነገራችን ላይ ከዚህ በፊት ታስታውሱ ከነበረ የትግራይ ክልል ውስጥ በተለይ መቀሌ፣ አዲግራት፣ አክሱም፣ ዛላምበሳ ድንበር አካባቢ ባሉት ሽረን ጨምሮ በናቅፋ መገበያየት ጀምረዋል። አንዳንዱ አክቲቪስቶቻቸው እኮ እንዲያውም ምን ችግር አለው በቃ ናቅፋና የሱዳን ገንዘብ እንጠቀማለን ገንዘብ ከተከለከልን ሲሉ ነበር። እና እንግዲህ በደንብ መተንተን በደንብ ጉዳዮች አሉ የበለጠ ማጥራት ያለብን ይሆናል። sometimes ዝብሉ ዘለው መንግስቲ ህወሓትን ትግራይን ባጤራ ናይ ኤርትራ ይጥቀሙ ስለ ዘለው መንግስቲ ኤርትራ ድማ እቲ ባጤራታት ካብ ቁፅፅር ወፃኢ ይኸዶ ስለ ዘሎ ንዑ ነጠጠው ንምባል እዩ ነዚ ናይ ባንክ ዳይሬክቲቭ እትይዎ ዘሎ ነዚ ናይ ባንክ ሓድሽ ትእዛዝ ኣመሓላሊፉ ዘሎ flow of Naqfa into Tigray, there are reports that massive amount of Eritrean Naqfa has entered the Tigrayan region, raised partly by individuals purchasing the currency with US dollars, raising questions about what will happen to these funds. Sometimes there is a low بزح كفال Naqfa بدولار تجزيو ناب Tigray أتيو كم زنبرة نقدن كالن تبايلو عند حرزنا Naqfa زي أبي Tigray أتيو لو خينو مو تي Naqfa تي
البنكتات نيرترا بحساب كاتو زي كل نحرو خينو انتايو خقاطمو نزوم سبات زياتهم ونيبلو ولات بي بي سي زبهالون حدا بدأ بازارسي تقيسهم نيروم يوم تماريسنا هنريو Eritrea strategy the speaker believes Eritrea Shabia will not openly fight alongside the TPLF. Instead, they aim to weaken the Ethiopian government by backing TPLF. تحن تماريس نقرأكم يسا. تعطوا سلوزولو إن كان أبو ملاوت وين يدل بك. ونحن نعرف كاي جميل اللون وصل للدليل. كتابة شجرة سلوى المالك. مخنيات فلوتي. سرعة أبي فازولو نسو كوكاتا وصل للدليل. مخنياتهم أزوان زي أبدواتهم قالوا ونحن نعرف كاي جميل اللون هو من السودان. أنا زي فوتو نعفا ملاوت وين يدل بك زولو لأن إنك تجري ولا حد وندر والكايت وذره. ونحن نعرف تعطوا سلوزولو إن كان أبو أتيو تسد تجري لويت $100 من الوقت إن كاين أفقنا كتقولنا كتوصل لزوج في من سير تحقق صارت سحري له مالك. ومخنياتي من الشجرة دوبيو ናይ ወፃኢ ክሳይድዩ ካልኡን ነቶም ዝመፁ ኤርትራውያን ዲያስፖራ ንኣብነት $5,000 ሒዙ እንተመፂኡ ይፈልጎሎማ 15 ናብ 5,000 ትገሊኡ ፊሽሽን እንታይ ነቲ ህዝቢ ነቶም ሓውቁን ይጎድፈሎ ማለት እዩ ካብ ቁጥጥር ንላዕሊ ከይዳ ኣሎ እዛ ጠረፊ እንተራ ፀኒሓኩም እንተይቲ ትቁጠም እያ ዓይነት ገይሩ ካብ ሕጂ እዩ ከምኡ ዝገብር ንሓደ ወርሒ ጥራይ ዝተዋህበ ናይ ግዜ ገደብ ኣሎ ምስኡ እውን ድሮ ፀኒሒ ዘሎ ከምዚ ዝበልኩሞ 5,000 ናፋ ወርሓዊ ገደብ ብምውፁእ ገንዘብ ተደሚሩ ኣብ ልዕሊ መዓልታዊ ናብራ ስነ ኣእምራዊ ፀቕጥን ተራ ዜጋታት እንታይ ቁልጡፍ ፅልዋ ከልዎ እዩ ሕና ቁጠባ ኤሪትራ ኢንፎርማል እዩ ናይ እንጋለ ቁጠባ እዩ ኣብ ባንክ ከይዱ እቲ ብፍላይ ኣብ ገጠር ዘሎ ህዝብና ንኣሽቱ ከተማታት ዘሎ ህዝቢ ብምሉእ ሲ ብከምኡ ጌርካ ገዲብካ ኣይከውንን የድልየካ እዩ ገንዘብ ነገራይ ክነግድ እንትኾኑ ከድልዮ እዩ ተራ ባንክ ከይዱ ፎሬን ካረንሲ ዘይረክብ ኮይኑስ እንታይ ክገብር ክመውት እቲ ፕራይቬት ሴክተር ትምሕታዊ ትካል ማለት እዩ ዝያዳ ሕጂ ናቱ ሞት ማለት ድማ ናይ ቁጠባ ኤሪትራ ናይ ባዕካ ሕማም ሽግር ማለት እዩ ክደክን እዩ ከም ናይ 2015 ከጋጥም መቸም ከም ትሪእዎ ዘለኹም ብዙሕ ዘረባ እንድዩ ዝዝረብ ዘሎ ብዛዕባ እዚ ናይ ባንኪ ፖሊሲ ናይ ኤርትራ ሓደ ካብቲ ፀገም ከም ፀገም ዝግለፅ ዘሎ እቲ ባጤራ ኣብ ብዙሕ ካልእ ቦታታት ተታሒዙ ክህሉ ከም ዝኽእል እሞ ንዕኡ ክተጥዕን እንድሕሪ ኮንካ ድማ ካልእ ኣማራፂ ኣብ ዘይብልካ ግዜ ባጤራ ብምቕያር ንክትቅይር ድሕሪ ገቲ ገንዘብ ኣብ ባንኪ ተመሊሱ ባጤራ ብምቕያር ነቲ ናይ ቀደም ባጤራ ወረቐት ከም ዝኸውን ክትገብሮ ትኽእል ኢኻ እዚ ኣብ ዶባ ዘሎ ገንዘብ ድማ ካብ ቁፅጥር ናይ መንግስቲ ወፃኢ እንተነይሩ ክጠፍእ ይኽእል ማለት እዩ ብሓፈሻ ግን ሓንቲ መልእኽቲ ካብ ኤርትራ ዝመፀትኒ ሽም ክጠቅስ ኣይደልን እየ ካብ ሓንቲ ቅድስቲ ኤርትራዊት ዝመፀት ደብዳቤ ከንብበልኩም እየ because sometimes we really need to care for our people as well ሓንቲ ግዜ ሃቡን እቲ ስርዓት ወርኒንግ ይብሎ ማለት እዩ ሕጂ እንታይ እዩ ሓንቲ ደብዳቤ ካብ ኤርትራ ዝመፀትኒ ከኤርትራ ዝኸደት ቅድስቲ ኤርትራዊት ፈታዊት ሃገራን ፈታዊት መንግስትን ፈታዊት ህዝባን እያ ኣብ ባንክ ትሰርሕ ሰብ ድማ ኣብዚ ምዕራባዊ ዓለም ናብ ኤርትራ ኣብ ዝኸድክሉ ብዛዕባ ናይ ሃገረይ ብጣዕሚ እየ ዝፈቱ ንሃገረይ ብጣዕሚ እየ ዝኽብር ግን ኣብ ባንኪንግ ሲስተም ዘለና ፀገም ናይ ብሓቂ ኣሰካፊ ፀገም እዩ ዘለና ኢላትና don't get me wrong I love my country and my people but the banking system is still largely manual and it was incredibly frustrating experience ስለዚህ እንታይ ትብላላ ሃገረይ ዝፈትየ ህዝበይ ዝፈትየ ኣነ ግን እቲ ናይ ባንኪ ስርዓት ናትና ብጣዕሚ ማኑዋል ዝኾነ ብዙሕ ፀገማት ዘለዎ እዩ ከም ኣብነት ንሳ ኣካውንቲ ንክትከፍት 2 መዓልቲ ኣብ ሪጋ ከም ዘጥፈት እያ ትነግር ዘላ it took me 2 full days to open a bank account 2 መዓልቲ ትመስርሕ ኮይኑ ይኮነን ኣብ ቀዳማይ መዓልቲ I hope እዚኣ መልእኽቲ እዚኣ ናብ ዝብልከቶ እውን ተትበፅሕ on the first day I arrived ሰዓት 9 ናይ ንጉሆ ኣቢለ ምስ መፃኹ ክሳብ ሰዓት 11 ኣብ ሪጋ ተፀቢየ ድሕሪኡ ሰዓት 11 ምስ ኮነ ምሳሕ ኢሎም ኣፅዮም ኢላ closed for lunch until ክሳብ ሰዓት 2 ንምሳሕ ኢሎም ከይዶም ክሳብ ሰዓት 2 ተዓፅዩ ድሕሪኡ ድማ ናይ ምሸት ድማ ፍሉይ special event ስለ ዝነበሮም ድማ ኣይከፈቱን so the banks were closed for the rest of the day ንምሉ መዓልቲ ድማ ተዓፅዩ ኢላ ትትቕፅል መዓልቲ ካብቲ ዝሓለፈ መዓልቲ ተማሂረ ኢላ ሰዓት 7 ፈረቓን ናብቲ ቦታ መፅየ ኢላ ንጉሆ ማለት እዩ and was 50% መበል 5 ኣብ ሪጋ ድማ ነይረ ኢላ ሰዓት 9:40 ክኸውን ከሎ ሰዓት 9:40 ናይ ንጉሆ ስራሕ ጀሚሮም ትብላላ everyone had finally received a number to hold their place ሰዓት 9:40 ፈረቓን ዝመፀት እያ ሰዓት 9:40 ወረቐት ተዋሂቦም ንሪጎም ዝምልከት ማለት እዩ then ሰዓት 11 ኣኺሉ ኢላ ሰዓት 11 ስለ ዝኣኸለ the staff announced they were closing for the lunch oh my god
ንምሳሕ ይኸድሉ ክሳብ ሰዓት 2 ትብል ኣላ at that point I had enough ኣብታ ሰዓት እቲ ኣነ ኣቕለይ ወዲየ ተፈንጂሩኒ ኢላ I told them I came yesterday ትማሊ መፅየ ከምኡ ጌርኩምኒ ሎሚ ከዓ ከምኡ ክትገብሩና ይትኽእሉን እዮም ከምኡ ዝበሃል የለን ኢላ መራ ስለ ምስ ተቆጥዐት ኣጋጣሚ ነቲ ዘረባናታት ማናጀር ሰሚዕዎ መፅዩ ነቲ መስርሕናታ ኣብ ከሎ ወዲ ኢላ ማለት እዩ እዚ ኣብ ሃገርና ኤርትራ ዘጋጥም ዘሎ እዩ እዚ ኩሉ ተምሃራ ዩኒቨርሲቲን ገለ እናምሃርና ከመይ ጌርና ሲስተምና ከነመሓይሽ ኣይንኽእልን ገሪምኒ እዩ ዘለኒ ማለት ባንኪ እንተደይሰሪዑ ሓደ ሃገር ክምዕብል ኢልካ ይትፅበዮ ኣብ ባንኪ ስሉጥነት ተደይፈጢርካ ኩሎም ምዕቡላት ሃገራት ራእዮን ምዕቡል ባንክታት እዩ ዘለወን ብዘይ ምዕቡል ባንኪ ምዕቡል ቁጠባ ክትሃንፅ ኣይትኽእልን ኢኻ እዚ ድማ በዓልና ክንገብሮ ንኽእል ኢና ማለት ንኣብነሲ ኣሚን ኣበየናይ ዓለም እዩ ሰዓት 11 ምሳሕ ኢልካ ሰዓት 2 ሲ ኣብ ግብፂ ኢና ዘለና ወላ ኣብ ካልእ ዓለም ኢና ዘለና ማለት ህዝቢ ኤርትራ ሰራሕተኛን ህርኩትን እዩ ነይሩ ኣሚን ኣብዚ ዓለም ንሕና ፍርቂ ሰዓት ኣብዚ ምዕቡል ዓለም ኣብ ስዊዘርላንድ ፍርቂ ሰዓት እዩ ንምሳሕ ዝወሃበካ ቀዳማይ ድማ ባንኪ ድማ እቲ ፍሮንት ዓሚል ዝቕበል ምሳሕ ከማን ዝበሃል የለን እቶም ኣብ ግዜ ምሳሕ ይበራረዩ እዮም ኣብ ዝኾነ ባንኪ ናይ ስዊዘርላንድ እቲ ኣብ ቅድሚት ንጋሻ ዝቕበል ንምሳሕ ኢላ ይዕፅኦን እዩ ባንክናትና ስለዚ ምሸት ሰዓት 5 ምስ ኮነ ይዓፅው እዮም ካብ ሰዓት 8 ሻርፕ ተኸፊቶም ኣብ መንጎ ምዕፃው ዝበሃል የለን እዚ ኩሉ ቴክኖሎጂን ዲጂታልን ከሎ እየ ዝብለኩም ዘሎ so when you come there ዝሳልጠልካ ጉዳይ ኣሎ እዩ ሪጋ የለን ሓደ ግዜ ሪጋ ፀንሐካ እዩ ምክንያቱ ዲጂታል ባዕልካ ክትገብሮ ኣለካ ደዊልካ ክትገብሮ እዮም ደልዩካ ኣብኡ ተመፂኻ ግን እዚኣ ግን ናይ ብሓቂ ክትዕረ ዘለዋ እዚ ናይ ባንኪንግ ሲስተም ካብ ብዙሕ ሰብ እየ ሰሚዐ ዘለኹ እዚኣ ግን ፅቡቅ ጌራ ህያው ኣብነት ስለ ዝሃበትኒ እያ ጌጋ እንተለዋ ርምዋ ዝኾነ ናትኩም ተመክሮ እንተለውን ፀሓፉ ነገር ክዕረ ተደሊና ክነግር ኣለና እቲ ፀገማት ዘሎ እንተነጊርካዮ ክዕረ ዝኽእል ዝብል እምነት ኣለኒ ናይ ሎም መደብ ኣብዚ ጉዳይ ላይክ ምግባርን ሪኢቶኹምን ዝደፉልና ናበልና ቴንክ ዩ